سلام كبرات تختلتي زي دمت محبر شوعتي ودمايلكم ما سيراكم قاعد حن متاكم سلام عليكم قاعد حنتناك عيتان قاعد حنتناك صبو ناي لومي مدب ناسي نزي اب السودان زقاتم دلو اب اثيوبيا اب ليبيا قال زقاتم اب عدنا خقاتم خل ديو بخمي خقاتم تخينو زقاتم تخينو خاسلمتي خقاتم زي زبلينا هنكيت ودمايل ولا باها جمر اب اثيوبيا امونغو كللات جاء السودان كابزي حجي مزلو خنتاس يا مونغو خلته عبي جنرالات اب ግጭት አለው زحجي ምናልባሽ ደወልኩ ኸውን خلينا عنا نتيوم ኤርትራውያን ዜጋታት ማለት እዩ ግን አለው ሰባት ካኒ ዚስ ከጋጥም አይኩኒ በኤርትራ ኣብ ሱዳን ኣብ ኢትዮጵያ ገለ ዘለውስ ናይ ኢንዳ ናይ ቀቢላ ገለ መለፈላላይ ስለ ዘለውም ይዝብሉለውሞ እንታይ ዘጋጥም ዘሎ ሱዳን ስለምንታይ እዩ ሱዳን ኣብ ዝወዲያ ዘላ ወይ ኣብ ኢትዮጵያ ስለምንታይ ኣብ ዝነበረቶ እኔ ሓውላ ባሃጅም ያ ሕጂ ቅድሚ ዝዕድል ናይዞም ሱዳናውያን ኣጋጢሞም ዘሎ ወይ ኣብ ኢትዮጵያ ዋላ ኣብ ሊብያ ዘጋጠም ዕድል ቅድሚ ከመይ ድዩ ተፈጢሩ ቅድሚ የጋጥመና ድዩ የጋጥመናሲ ኣቃውመት ናይተን ሃገራት ከመይ ይመስል ንሕና ክንታይ ንመስል ሕጂ ኩለን ናይ بمجزات كلهم سلطانات تناي عرب زي كريستنا دي وجلدي كلهم تم سلطانات سات صحيح بحر ده تمالالش صقر افريقيا سيموصو نيرام حجي صلوا ناي كله مستاهلونا صلوا سالو نايزي سلطانات زياده حجي تهزبي كله اقاومو ولا بإرترا زلو ولا بصقر افريقيا زلو بحفشست انداوي حبرتسبون አሉ ተዋወዳድቡ ስፋላለ ማለት حجي التشجير كارنا صنتن كاب زرخوا زين هاجرات بمجزات زقوم عين حدا مقومين ولا هاجرنا يمحانسي بزجمتها زمزاب في الكزمات زي كوناس بمجزات زمزاي هاجر نايموهان ستايل هاجرنا تنسيتهم هزبي بفلكت دعابي أبنا شحات عمتها زي كونو هاجر كوينهم وهاجر منجست كوينهم سلاز خونتهم جزات سلاز جبروا طرايت لو بس سلاز حنتصلهم طرايهم تجديدهم يوم حساب زلوا حجي ابزي زين هاجراتنا ابنت في السودان البشر من 30 عام تاكل اب سلطان نيرو اب ليبيا زي قذافي 40 كلتان عام زهون اب سلطان نير حجي زين هاجرات اب سلطان كله زمول قسبات زيهم فلاين ابنت اب كارتوم ويدما اب ليبيا زنبرس شجر زغاطن ايمسلين نير زين هاجرات ترغاغا دحاز خونه قطباو منقصقاز زلوون زمسلا نير طعياتن زمسلا ኢትዮጵያን ገዛርሳ መለስ ኣብ ስልጣን ኮሎ ደሓን ቁጠባው ብቁጠባ በገለስ ኣብ ደሓን ዝኾነ መንገድ ከም ዝነበረት ያትመስል ነያ ሽግር ግን እንታይ ዝመጽእ እዚኦም ኣብ ስልጣን ዝነበሩ ብጉጅለ ኩሎም መለኽቲኦም መለስ ፍሉይ ዝገብሮ ከምዚ ቲም ከምዚ ምሻልካት ኮሚቴ ይትምልከሲ ብውልቅሎ ብጉጅለ ኻል حجي كله ملس حجي ديمقراطية وخمس سلخل قالخل جن كيدو غيره تستاي ملكاوي نير ملك أبي تبيع حدش سرعة كم سلني حدش سرعة زم صابون تكالات كهنس أيكاله هجراو تكالات بقوا هجراو تكالات كهنس أيكاله كموسي تخات ناي ملس موت بدي حرقات ناي ويانا كوادي سابا مسعر كان يتبيع انتاي أمنتاي زبالة قوس اتيوا ولا ኢትዮጵያ ሕጂ ሓደ ሃገራዊ ሰራዊት የብላ በቃ ዝኾነ ዝተወደበ ፋኖስ ባህለው በትግራይ አለው ሚሊሻታት ማዓት ሚሊሻታት ይብዘለው ነቲ ሃገራዊ ሰራዊት ሲል ልዕሉ ዓቅም ዘለዎም ልዕሉ ናይ ምግባር ክእለቶም ዝሓይሉ ናይ ዘዋታት ወይ ድማ ናይ ክልላት ሓይልዮም ፈጢሮም ልክ ኣብ ሱዳን ከዓ ሱዳን ሲ በቃ ካብቲ 1956 ናጽነታ ካብ ትረክባት ሒዛስ لعلي نورب على ب5 عامات سابكينات يعني اتا كارتوم زنبر منغستس نزيوم ابدو السودان زنبرو ابزي كردفان ابزي دارفور زنبرو حزبتاسي نتيلوم مبين كم زيغاتات يريو ماينو كاسوم افريكانيم اتيوم بسامين زلو ويدما ابز كارتوم كبابي انزلو خاصوم ناي عرب زللنا زوليه حجي اتي حوغن كابتي ጫፍ
እንዳበለ መጽ ሕጂ ኣብ ካርቱም ኣብቲዮም ዕራብ እዮም ክትሽግት ባዕሎም ዝስሕንዎ ዘለዎ ማለት እዩ ናይቲ ሃገር ጉዳይ ሲ ኣብ ክንዲ ሲሪየስ ወሲድካ ኣብ ምፍትሑ ምቅላስ በቃ ከምዘይ ጉዳይ ካምርኣይ ንዖም ከዓ ዘዝ ተሰብ በሓይሊ ጥራይ ብምጭፍላቅ ክሰርሕ ይካኣል ከይዱ ደቡብ ሱዳን ሃገር ኮይና ክሳብ ሕጂ እትዮም ኩርድፋን እውን ሱዳናውያን ኮይና ኣይስምዖም ኣስላማዮም ወቶም ዳርፉር ወላቶም ደቡብ ኩርድፋን ዋላ ሕጂ ሱዳን ቶም ዕብዕቢ ዝበሉሲ በቃ ቶም ብደቡብ ዘለዉ ቶም ጸለምቲ ዝበሃሉ ዞም ቤጃ ገለስናቶም ሕተሎ ዋላ ዞም ዕራቢና ናይ ዓረብ ዘለለና ዝብሉ ከዓኒ ሓደ ዓይነት ስተያይኩም ከምዚ ሓያል መንነት ሓያል ሃገራዊ መንነት እውን የብሎም ዋላ ሶም ሕጂ እዚኦም እዚ ጉዳይ እዚ ግን ዝተቃልዐ ግን ድሕር በሽር መማት እዩ ሽግር ዝመፀስ ድሕር በሽር ካብ ስልጣን ምእላይ እዩ ሕጂ እዚኦም መልእኽቲ ትሽግሮም ትካላት ዝበሃል ሃገራዊ ትካል ዝበሃል ስለ ዘይገድፉ ሱዳን ሓደ ሃገራዊ ሰራዊት ከማን ኣይገደፈና ሕጂ ዝሽግር ዝኸውን ዘለኮ ሓደ ሃገራዊ ሰራዊት ከም ሃገራዊ ትካል ኣይፀንሐን ማለት ጀንጃዊ ዝበሃሉ ፀኒሖም ናብዚ ተወርዋሪ እዚ ወይ ድማ ናብ ፍሉይ ሓይሊ ስታይ ገይሩ ብቐጥታ እሙናት ናይ በሽር ኮይኖም ክሰርሑ ፀኒሖም ኣብ ኩሉ ገበናት ኣብ ኩሉ ብልሽውና ድዩ ኩሉ ከይ ነገር ከዓኒ ቦም ይኽፍጽሞ ፀኒሑ በሽር ማለት እዚ ሓለፈ 10 ዓመታት ካብ 2003 ሒዙ ማለት ሕጂ ናይ በሽር ምእላይ ንሶም ሓይሊ ኮይኖም እዮም ነይሮም ነዚ ሃገራዊ ሰራዊት ማዕርኡ ዓቕሚ ዘለዎም ወይ ኣብ ገሊኡ ልዕልኡ ናይ ምግባር ዓቕሚ ዘለዎም ብፍላይ ኣብ ከተማ ኣብዚ ዓድታት ከምዚ ብጭካነ ወይ ከምዚ ብድሑር ኣገባብ ዓድታት ኣብ ምጥፋእ ከዓ ተመክሮ ዘለዎም እዮም ኣብ ዓዲ ኣብ ከተማ ኩናት ናይ ምግባር ልምዲ ዘለዎም እዮም ሕጂ እቲ ሃገራዊ ሰራዊት የለን ከም ትካል ትሽግር ወላ ስልጣን ኦኬ ሃገራዊ ሰራዊት ሒዙ ውዕልዋ ገይሩ ኦኬ ሰራዊት እጂ ንሕና ቅድም ኣነ ሕጂ እንታይ ይመስለኒ ነይሩ ቅድም ኢሉሲ ሱዳን ሓደ ሓያል ሃገራዊ ሰራዊት ከም ዘለዋ እሞ ስልጣን ከዓኒ ነቲ ሃገርስ ስልጣን ተቆፃፂሩስ ንዝተወሰነ ግዜ ከፅንሓ ከም ዝኽእል ይዝርዳእኒ ነይሩ ሕጂ ግን ዝረኣናዮ ኮይኑ ማለት እዩ ዘጋጠመት ሓያል ሃገራዊ ሰራዊት ስለ ዘይብላ ማለት እዩ ሕጂ ኣብ ኤርትራ ዘሎ ከዓ ንርአዮ ኣሎ ኣብ ኤርትራ ትካል ዝበሃል የለን ዝኾነ ስታይ የለን ኩሉ ነገር ምስ ኢሳያስ ዝተኣሳሰር እዚኦም ሃገራዊ ሰራዊት ዝበሃሉ እቶም ሰራዊት ዝበሃሉ ከም ሰራዊት ኣለኹ ንብል ኣይንኽእልን ጅሆዝ ተታሕዙ ሰባት እዮም ናይ ሱዳን ከማን ብውሕዱስ ወኒ ኣለዎም እቶም ሰራዊት ብፍቃዶም ገለ ዝኸዱ ኮኑ እዮም ኣብ ዓድና ግን እዚኦም ብጅሆ ተታሒዞም ዘለው ውልቀ ሰባት ወይ ህዝቢ ተጎጂሉ ብሓይሊ ተገፊፎም ተታሒዞም ዘለው መራሒ ኣለዎም እዚ ፊሊጶስ ዝበሃል ነቲ ሰራዊት ከም መራሒ እንተሪኢናዮ ካልኦት ፍሉይ ሓይልታት ተወርዋሪ እዚ ዶ ገለገለ ዝበሃሉ ካብ ምስ ፊሊጶስ ዝኾነ ምትሓሓዝ ዘይብሎ ሕጂ እዚ ነገር እዚ ኢሳያስ እዚኦም ጉጅለታት እዚኦም ከም ሓደ መትሓዚ ኮይኑ ሒዝዎም ዘሎስ ኢሳያስ ብዝኾነ ብተፈጥሮ ድዩ ብዝኾነ ምክንያት ካብ ስልጣን ዝክእል ዓሰርታት ዓመታት ብሕጅስ ዓሰርታት ዓመታት ኣይፀንሕን بتفطروس كخيلي مسكدا جن إذا هاقوا في زخونة تكال جن يلن زخونة هاقراو تكال يلن ما عاد هاقوا فاتي خفت أرمالتي حجي انتاينا ممكن قبر زلنا معنا زي كم داز بالكام مجمرتاس زي أب السودان أب إثيوبيا أب ليبيا زولو بداي سي دولي كابزس تي هاقوا فات كم زفت الرجي نزه هاقوا فات كمل زخيل أولا دباقن كساب حجي أهانت نازلنا إساس عندهم على غير شيء انتهى نزها قافزي كمال زغل ولا نحن زين تقول وقدا بس يلا حجي ندحر وقدا بس زي بالكا زتو دوبو نعملت زيومنا زي حميت زبالوسي بقى اب تاي زبالا زي اب يمن كو صنيحه ل10 شهر زغون 4 شهر 10 شهر زغون اب ليبيا كومونتي نابيل قازي زلو جنرال حفتر دي جلز بالعو ام دغاف يم صنيحه حدين داي زخونه عصبات سراويت مصيومسي ولا زنباغنر نايروشا مصيومس ربح له بقى زخونه هاغفت تفطيروس نعو خمدوه او مصيومسي ربحومس كرغاغوت سوم بقى كناز غبروسومسي بقى نغنزب
ባህሪያው ጸጋታቲ ንዳድዲ ወላ ነዝወርቅሪ ንገለዲ ኩናት ዝካየዘሉ ሕጂ ሶም ከዓ ኣብ ኩሉ ብፍላይ ዘንባግነር ግሩፕ ኣፍሪካ ኣብ ብዙሓት ሃገራት እንዳዘሩ ክዋግኡ ፀኒሑ ወላ ሕጂ እውን ኣብ ዩክሬን እውን ይዋግኡ ኣለዉ ሕጂ እነዚኦም ዝኸውን ሃጓፍ ንካልኦት ውዳቤታት እውን ናዘይ ንፈልጦም ውዳቤታት እውን ክህሉ ክልዮም እነዚኦም ውዳቤታት ሃጓፍ እንድሕር ተፈጢሩሎም ግድን እዮም እተው ኢልካዮም ወይ ፈቲኻ ፀሊካስ ኣብቲ ጉዳይስ ኢዶም ከእቱ እዮም ግደፈን ብዙሓት ሃገራት ከለዋ ረብሓ ኣለና ዝብላ ኣብ ኤርትራ ስለዚ ንሕና ሕጂ እዚ ደወል ተዋሂብና ዘሎ በቃ ናይ ኢትዮጵያ ስታይ ስለዝኾኑ ሕማቃት ስለዝኾኑ ይኾኑ ጋጢሞም ናይ ሊብያ ናይ ገለ ንሕና እውን ዝኾነ ውዳቤ የብልናን በቲ ድንቁርና ተኾይኑ ከዓ እንታይ ከጋጥመና እቲ ሓደጋ ከም ዘለና ከማን ይርዳእና የለን ነቲ ሓደጋ ዝመፅእ ዘሎ ሲ ውዳቤ ዝኾነ ውዳቤ ክንፈጥር ኣይከኣልና ሕጂታ ዘላትና ኣማራፂ ምውዳብን ጥራይ ተወዲብና ነቲ ክመፅእ ዝኽእል ሓደጋ ነቲ ክመፅእ ዝኽእል ሃጓፍ ኣብ ምምላእ ክንሰርሕ ይግባአና እየ ዝብል ያ ክምለሰካ ቴንኪ ወዲ ማይል ሕጂ እንታይ ዝኾን ዘሎ ትፀገም እቲ ሃጓፋት ተዳጋጢሙስ ክንመሎ ኢና ብኸመይና ክንመሎ ገለ ዝብል ስፅቡቅ እንዲያ ዘለካ ኣብቲ ቅድሚኡ ግን እቲ ሃጓፋት ኣየጋጥምን እዩ ከምኡ ዓይነት ሽግር ከጋጥመና ኣይክእልን እዩ ዝብሉ ሰባት ስለ ዘሎ ኣብ ድምፂኩም እቲ ቀንዲ ዘዛርበና ሎ መዓልቲ ከዓ ብኸመይ ከጋጥም ተኮይኑሲ ብኸመይ ከጋጥም ክኽእል ንሰብ ክተውሙ እየ ክምለሰካ ናብ ሲራክ ክኸይድ ሲራክ ኣብዚ ናይ ወዲ ማይ ትምላኣሉ ተሊካ መጀመርታ ተዘይኮይኑ ግን ንኣብነት ኣብ ኢትዮጵያ ሲ ፍሉያት ሓይልታት ገለ እንዳተባህሉ ኣብተን ናይ ክልላት ስነናትን ሰራዊት ነይሩ ከዓ ከምዚ ክፍለ ፀንሐ እዚ ናይ ተወርዋሪ እዚ ወይ ተወርዋሪ ሓይል ዝበሃል ኮይኑ ሓይሉ ፀኒሕዎ 150,000 ዝኾኑ እዚ ናይ ሕሜትስ 150,000 ዝኾኑ ሰራዊት ፀኒሖም ዝበሃል ዘሎ ሃገራዊ ሰራዊት ከዓኒ ብጎኑ ኣሎ ኣብ ኤርትራ ግን ከምዚ ዓይነት ምክፋል ኣይትእልን እያ ዋላ ቅድሚ ሕጂ ተዛሪብናሉ ነርና ሃገራዊ ሰራዊት የለን ገለ ዝብል ግን በቲ ሓደ ወገን ሃገራዊ ሰራዊት ኣሎ ዝብሉ ኣለዉ ወላ ሃገራዊ ሰራዊት ተዘየሊ ከዓኒ ሓደ ሰራዊት እዩ ዘሎ ብኢሳያስ እዩ ዝዝዘብ ዘሎ ኣብ ላዕሊ ከዓኒ ፊሊጶስ ኮይኑ ነቲ ሰራዊት ዝመርሖ ኣሎ ሕጂ ምስ ኢትዮጵያን ምስ ሱዳንስ ብኸመይም ክተመሳስልዎ ደል ዘሎ ሕጂ እንታይ ድዩ ካብ ኣብ ኤርትራ ዘሎ ሰራዊት ኣብ ኢትዮጵያ ኣብ ሱዳን ዘሎ ሰራዊት ብመጠኑ ይሓይሽ እንታይ እቲ ኣወዳድ ውዳቤ ኣለዎ ኣብ ሱዳን ዲ ኣብ ኢትዮጵያ ዘሎ ሰራዊት እቲ ኣብኡ ዘሎ ሰብ ካንስ ኣሚኒ እዩ ዘሎ ኣብቲ ሰራዊት ዘሎ ሰብ እዚ ናይ ኤርትራ ግን ተገዲዲ ብግዴታ እዩ ጆሆት ተተሓዘ እምበር ናብ ሓቂ ኣብኡ ስለምንታይ ኣሎ ንምንታይ ኣብኡ እውን ኣይፈልጥን ከምቲ ቅድሚ ሕጂ እውን ኢልናዮ ዝነበርና ግን እንታይ እዩ ዋላ ኣብ ኤርትራ ተወርዋሪ እዚ ዝበሃል ሰራዊት ኣሎ ሕጂ ተወሳኒ ነገር እቲ ኣቃውማ ናይቲ ሰራዊት ብምንታይ ተሃኒፅሉ እዩ ሕጂ ኣብ ሱዳን ዘለዉ እዚኦም ሕጂ ተወርዋሪ እዚ ዝበሃሉ ዓዲ ዝርብሹ ዘለዉ እኮ እቲኦም ሰራዊት ተሃነፅሉ ኣገባብ ናይ ውልቀ ሰብ ስልጣን ምሕላው ብዛዕባ ናይ ህዝቢ ፀገም ምፍታሕ ገለ ወይ ንህዝቢ ውሕስነት ምሃብ ኣይኮነን ሕጂ ናይ ውልቀ ሰባት ስልጣን ምሕላው ስለ ዝኾነስ ናይ ውልቀ ሰብ ረብሓ ስለተተንክፈ እንታይ ይገብሩ ኣለዉ ኣብ ኩናት ይኣትዉ ኣለዉ ሕጂ ኣብ ኤርትራ ዘሎ ሰራዊት ከዓኒ ናይ ኢሳያስ ስልጣን ምሕላው ይስርሑ ነቲ ተዓዲ ዘሎ ህዝቢ ከዓ ምሽባር ምርባሽ ቆልዓ ሰበይቲ ምብስባስ ካብ ሓሊፋስ ኣድማዒት ስራሕ ይብሉን ኣብ ኤርትራ ዘሎ ሰራዊት ነርናዮ ኢና ስልካ በረኻታት ኮፍ ትብል ተፍርዮ ነገር የለን ወላ ሓንቲ ንዓኻ ጅሆ ሒዞምሲ ናይ ክትገልጦ ዘይትኽእል ኣብ ምንታይ ኣብ እስር ቤት ዲኻ ክትብሎ ትኽእል ገለ ክትብሎ ትኽእል ክውን ኣይኮነን ግን እንታይ እዩ ከም ዝኾነ ብዓለም ዘሎ ሰብ ንሕናሲ ሰባት ኢና ህዝቢ ኢና ንሕና ሕጂ ህዝቢ ስለ ዝኾና ሰባት ኢና ከም ዝኾነ ሰባት ከዓ በቃ ውሕዳት ሰባት እዮም ዝኣኽሉካ ንሽበራን ንሕማቕ ስራሕን ውሕዳት ሰባት እዮም ዝኣኽሉ ንዓናስ ሓደጋ ክመፀና ኣይክእልን እዩ መላእኽቲ ዲና ንሕና ሰባት ኢና ኣብዚ ዓለም ከም ዝኾነ ሰብ ኣብ ዓለም ዝነብር ዘሎ ኢና በቃ ንኣብነት ረብሓ ዘለዎም ሰባት ነቲ ሽግር ክፈጥርዎ ክእሉ እዮም ሸጋሪ ይኮነን ግን ብቆንዱ ከዓ እንታይ እዩሲ ሕጂ ንሕናስ ኢሳያስ ከሎ ይኮናን ኢሳያስ ከሎ ክመፀና ዝኽእል ሓደጋ በቃ ኩሉ መፂ በቃ ተዓዲስ ምድረ በዳ ኮይና ኣብቲ ዓዲ ዝኾነ ጥር ዝብል ትካል የለን ዝኾነ ነገር ኣብቲ ዓዲ የለን ኢሳያስ ከሎ ሽግር ግን ኢሳያስ ምስ መተ ግን ስልጣን ከመይ ይሰጋገር
ዝኾነ ትካል ስለዚህ ሎ ንሕናስ ንዓናስ ኢሳያስ ምስ መተስ እዚ ትካል ዝስ ካብዚ ነገር ከድሕነና እዩ ካብዚ ሓደ ካብዚ መጽ ሓደጋታሲ ከድሕነና ይኽእል ንብሎ ትካል ኣብቲ ሃገር የለን ኣብዚ ደገ ከዓ ዋላ ዘይንድግፎ ውዳቤ የለን ዝኾነ ነገር የለን ሕጂ እንታ ኮይና ኢና ንሕና ሓደጋ ክመፀና ይክእልን ኢልና ክንኣምን ንኽእል በቃ ሰባት ኢና ከም ዝኾነ ብዓለም ዘለዉ ሰባት ኣሕና ፍሉያት ኣይኮነን ካልኣይ እንታይ እዩ እዞም መለስ ድዩ ዑመር አልበሽር ድዩ ዋላ እዚ ጋዳፊ ድዩ ገለ መት ህዝብ እንዳደቆሱ እንዳቆጥቆጡ እዮም ዓፅዮም መፅንሖም በቃ ሲ ብክን ንኣብነት እዚ ዑመር አልበሽር ሲ ክንደይ ኣብ ናይ ዳርፉር ድዩ ዋላ እዚ ሕሜት ሕጂ ምስ ይሕተት እዩ ኣብዚ ናይ ዳርፉር ድዩ ናይ በዓል ሳውት ሱዳን ግን ነቲ ህዝብ እንዳጨፍጨፉ እዮም ዕቂኖም መፅንሖም መለስ ከማን ከምኡ እዩ ዝገብር ፀኒሑ ነይሩ ዋላ ዑመር ጋዳፊ ከማን ከምኡ እዩ ዝገብር ነይሩ ኣብ ኤርትራ ዋላ ህዝቢ ኣይጨፍጭፉ ዋላ ኣይጨፍጭፉካ ግን ዘረባ ገይሮም ብዓቢ ቃላት ከም ዘይትዛረብ ገብሩካ ንሱ ንበዓሉ ምጭፍጫፍ እዩ ንኣብነት ንስኻ ንሕናሲ ልቺ የብልናን ማይ የብልናን ስራሕ የብልናን ኣብ ዓድና ክንነብር ኣይከኣልናን ኣብ ገዛና መፂኹም ብዘይና ቤት ፍርዲ ፍቃድ ኣብ ውሽጢ ገዛና ኣቂም ደቅናን ኣቂም ነስናን ተዋርዱና ከም ትገብሩና ኢልካ ተዛሪብካዮም ከዳዕ ሃገር ክሸይ ተረኺቡ ምስ ወያነ ርክብ ኣለዎ ምስ ኣሜሪካ ከምዚ ተባሂሉ ኢኻ እንታይ ትኸው ዋላ ኖርማል ተራ ሓፋሽ ሰብ ከምኡ ኢሉ ተዛሪቡስ እንታይ ኢኻ ትገብሮ በቃ ከምዘይ ይዛረብ ትገብሮ እንድሕር ቁሩብ ኣብቲ ፖለቲካ ፍልጠት ዘለዎም ገለ እንተኮይኖም ከዓ ስዒብካ ኣሲርካ ሃለዋትም ተጥፎ ሕጂ እዚ ዑመር አልበሽር ዝገብሮ ዝነበረ መለስ ዝገብሮ ኢሳያስ ይገብሮ እዩ ሕጂ እዚ ምስ ተበትከ ምስ ተኣለየ እዚ ዓይነት ከምዚ ዓይነት ጭቆናታት ምስ ተኣለየስ እቲ ሰብ ምስ ተፈትሐስ እንታይ ኮይኑ እዩ ሰብ ዘይዛረብ ክንደይ ሰብ ተበደለሎ ክንደይ ሰብ በዚ መንግስቲ ዝጓሃየሎ ሕጂ ነቲ ቡድል ነቲ ዝሓርቕ ነቲ ገለ ነቲ ክንደይ ንሕናሲ ኦኬ እዚኦም ኣብዚ ኣብ ናይ ፖለቲካን ኤርትራ ንሪኦም ፊሊጶስ ድዩ ገለ ውሕዳት ሰባት ኢና ንፈልጥ ክንደይ ኢና ከዘይንፈልጦም ሰባት ብቕዓት ዘለዎም ገለ መለስ ኣብቲ ኤርትራ ካብ ዝኾነ ነገር ተገሊሎም ኮፍ ኢሎም ዘለዉ ክህሉ ዝኽእሉ እንታይ ኢና ንፈልጦ ዘለና እዞም ሰባት እዚኣቶም ከስ እንታይ እዮም ክገብሩ ዝኽእሉ ኣብቲ ክፍተት ሃጓፍ ትፍጠር ከሎ እንታይ ገብሩ ይኽእሉ እንታይ ንፈልጥ ዋላ ንባዕሎም እዞም ኣብ ኤርትራ ዘለዉ ሕጂ ሰራዊት ዘለዉ ሲ ተሃጓፍ ምስ ተፈጥረስ ኣብ ነንሓድሓዶም ክገብርዎ ዝኽእሉ ንኾነ ናይ ፖለቲካ ብስለት ድዩ ዝኾነ ናይ ፖለቲካ ናይ ክትዕ ባህሊ ርኢና ኣሎም ኣይንፈልጥ ኢና ከም ሰባት ዝኾነ ነገር ንሪኦ የለ እዚኦም ናይ ሱዳን ከማንሲ ኣትሊስት በቃ ክልተ ግዜ ዕልዋ መንግስቲ ገይሮም ኣብ መወዳእታ ነንሓድሓዶም በኣስ ኣለዉ እዚ ክልተ ግዜ ብውሕሉል ኣገባብ ገይሮም እቲ ናይ ክልተ ግዜ ዝወሰድዎ ናይ ዕልዋ መንግስቲ ኣብዛ ሓፀርተ ዓመታት ብውሕሉል ኣገባብ ገይሮም ሕጂ ግን ኣብ መወዳእታ ነንሓድሓዶም ኣብ ኤርትራ ከምኡ ዘይገብሩ እንታይ ውሕስነት ኣለና ወላ ሓንቲ ውሕስነት የብልናን ምክንያቱ ተወደበ ዝኾነ ትካል የለን ንዓና እንታይ ነዞም ሰባት እዚኣቶም እዚ ዝንዝን ክትገብሩ ፍቀደኩም እዩ ዝንዝን ክትገብሩ ኣይፍቀደኩም እዩ ክብሎም ዝኽእል ነገር ዝኾነ ትካል የለን ተወደበ ሓይሊ ከዓ የለን ሕጂ ኣብ ሱዳን ንሪኣ ዘለና ሲ ነዞም ሰራዊት እዚኣቶም ዝትገብርዎ ዘለኹም ሕጋዊ ይኮነን ቅዋም ናይ ሱዳን ድዩ ወይ ቤት ፍርዲ ናይ ሱዳን ኣይፍቅድን እዩ ከምዚ ዝብሎም የለን ትካል ስለዚ የሎ ሕጂ እቲ ቀንዲ ሽግር ኣብ ኢትዮጵያ ድዩ ኣብ ሱዳን ዋላ ኣብ ሊብያ ዘጋጥም ዘሎ እቶም ዲክታተራት ዓዲ ምስኦም ትተኣሳሰር ገይሮም ኣፀንሑ በቃ ቤት ፍርዲ ንሶም ኩሉ ሰራዊት ንሶም ገለ ኩሉ ንሶም ኮይኖም ይፀንሑ ምስ ሞቱ ከዓ ዝኾነ ትካል ስለ ዘይፀንሕ ዘዘርከበ እንታይ ይገብር ድላይ ይገብር ሕጂ እቲ ቀንዲ ክንርድኦ ዘለና ሽግር ኣብ ሱዳን ዲ ኣብ ኢትዮጵያ ዲ ኣብ ሊብያ ዘጋጠመ ሽግር ትካላት ከይተሃንፁ ስለ ፀንሑ ዝኾነ ትካላዊ ሰራርሓ ኣይፀንሐን ኣብ ዓድና ከዓ ዝኾነ ትካል የለን ሕጂ ኣይናይ ትካል ኣለና ኢና ኣብ ዓድና ሕጂ ንዝተፈጥረ ሃጓፍ ክዓብዝ ዝኽእል ወላ ሓንቲ የብልና ኣብዛ ሪግ ከዓ ዝኾነ ውጥር ትብል ውዳቤ የብልና ስለዚ ከጋጥመና ኣይክእልን እዩ እዚ ሽግር እዚ በቃ እንዳውን ቀቢላውን ኣቃውማ ስለ ዘለዎም እዮም ሕብረተሰባት ገለ መልክ ክንብል ኣይንኽእልን እንዳውን ቀቢላውን ኣቃውማ ዋላ ይሃልውዎም እቶም ሕብረተሰባት ብቆንዲ ግን ኣብዚ ሱዳን ክንደይ ዓመት ጌራ ናፅነታ ካብ ትረክብ ካብ 1956 ክሳብ ሕጂ ዝኾነ ዓይነት ትካል ኣብ ሱዳን ኣይተሃነፀ
ኢትዮጵያ ክንደይ ዓመት እያ ገይራ ኢትዮጵያ ኣይተገዘአትን ትበሃል ዓዲ ዝኾነ ጥርት ብል ትካል ግን ኣይተሃንፀና ኣብ ኢትዮጵያ ሊብያ ከምኡ ኣብ ኤርትራ ክንታይ ዝተሃንፀ ትካል ኣሎ ኣብ 30 ዓመት ኢሳያ እንታይ ትካል ይሃኒፁ እንታይ ዓይነት ናይ ፖለቲካ ባህሊ ዘሎ ኣብ ኤርትራ ኩሉ ነገር ልጅ ሲኢና ማይ ሲኢና ስራሕ ሲኢና ኣብ ገዛና ኣብ ዓድና በቃ ብርዓድን ምሽበራን ሰላም ሲኢና ከተንብሩና ቃልኩም ተልካይ ምስ ክድዓት ምስ ገለ እዩ ዝተኣሳሰር ሕጂ እዚ ከምዚ ጌርካ ዓፊንካ የፅንሐካ ህዝቢ مستخفتلو ومستفتحلو انت خويني زي زار تخويني ناقال نجر خيد كم زي كلسي انت حسنتي زي يا كمل لسك يا سير اركي كمل لسك ثانك يو ودي ما الاركي انا باخ مصصي انت يذبل له عبر حسب تقرينيا كم زي عين درجه خود تي اوداد بو يكون ولا مبهلو سي اي قدلوني نايدو سيتي خاصه حجن اساس كي تقاومو عاول غير زغي زلو يجي خمسة عين الشجر كمصير كحساب سي كاب كلنا توصاي يذبل له هذا كم يهاتريو حجي حبرة السبت تقرينيا سنتايز تودب ستايس لزلوي حجي انت قالوا بس لك اقول جهر انت قد يفنا حشنا خمسة اقول له مش نحن خمسينا بهرينا قلينا اوكي ناي بهر تقرينيا ودا بس فتير كذا ودا بلك دي توسن تودا بلك حجي اي قومون يوم قال يكونن مقام كم مسوا قال نور سبات كمان بقى خن اسرينا كاسرون قال مال دافلتس واغا بقى لوتس تاثيرنا خنمصينا يلوم زوس تقومس قبرو صنيحه دحرتا مسرتاو تتردانا زلواسي شجرنا اذن هاجرات كاندي كوين زلوس ابي ناي سرعات منغستي هانصاو سممع يلن افتن هاجرات نابنت اب سودانسي اتي اسلاموي سرعات او بشر ست اسلاموي سرعات تتقيمي منغست خانص فتين نير ወይ መንግስት ሀን ዘይኮነስ አው ንዑ ይስተጋብር መለስ ካና አብነት እዚ ብሄር ሰረዝ ዝገበረ ፌደራሊዝም ወይ አው መንግስት ሀን ዘዲ እዚ ግን ኩሉ ኣብታ ሃገርሲ ስታይለ ሓደ ዓይነት አራራ የለን ኣብታ ሃገርሲ ኮም ዓይነት ስምዕ ኣብ ኩሉ የለን ሕጃብ ሱዳን ተንብደው ዘለኹም ይደሊነ ምክንያቱ መብዛሕትኦም ክርስቲያኖም ከም ውፅኢቱን ተነፂሎም እቶም ኣብ ታሕት ዘሎ ወላቶም ጸለምቶም ኣፍሪካውያን ዝበሃሉ ሕጂ ተሪፎም ዘሎ ከዓ ኣብ ቃልሲኦም ዝርከቡ ዘሎ ወላ ሃይማኖቶም እስላም ይኹን ገለኹን ግን ኣብ ኮም ሽግሪ ዘሎ ኣብ ኤርትራ ከዓ እዚ ሽግሪ እዚ ዘለና ኣብ ኤርትራ እዚ ኣበይ ናይ ስርዓት መንግስትና ሃንጽ ኣይተሰማማዕና ወላት መንግስት ሃንጽ ምሻለክ ኣበይ ናይ ስርዓት ክትሃንጾ ብሕጂስ ማዓት ዕዮ እዩ ዝጽበየና ዘሎ ማዓት ዋጋ ክፍለና ዝኽእል ሕጂ ገና ቲዮም እስላም ክሳብ ሕጂ ናይ ምስልምና ስርዓት ይደልዩ እዚ በዝሕ ግን ዳባ ዝኸድ ከም ዘይደልይዎ ፍሉጥ ትናይ መልክ ስርዓት ቀሪና እንታይ ዋጋ ክፍልና ሕጂ ንሕናሲ ተጨቂና ናብነት ኣብ ዳርፉር በሽር ክንድዚ ሚሊዮን 2.5 ሚሊዮን ህዝቢ ህይወቶም ተማሳቂሉ ልዕሊ 300,000 ሰባት ካ ህይወቶም ሲኢኖም ገለ ዝብል ጸብጻብ ኣብ ዩናይትድ ኔሽን ክርኢ ንኽእል ኢና ሕጂ بشر كن كابر بقى 5 مليون حزبي يقوم بزقبر زلو زكات مزلو 2 مليون بميتاوي تاريخ هاد إيرتراسي كندا ميتاوي كنا حزبنا أي أبسدة فقر معسكرات زلو أب إثيوبيا أب 4-5 معسكرات أفقدوا فحيلو معسكرات زي أتو خاغرفو أب السودان كندا زخبها زي قال قصري إيرتراولو أب ليبيا لو حجي أتو كينات كونتا بسيلكا كينات سي بقى نفسها يبلع سدت كهيوت كاي مسق لمبر كال استاي كويله أب إيرترا كم تراجع زخون الشجر زي اللي يكون أب سدتنا تكون زجبرة كهوات كخمسة سقلو زجبرة تبعد زلوس بوليتيكاوي أكايدا حجز إزاي بوليتيكاوي زم عدنا زلوناي فاشش سرعات كا مس سياسي زبكة إذا ما سبق أخاتها وقف في التاريخ حجي أبز تجرينياسي معاد عليه تنتنر لنا حجز تجرينياس حدا سطوم بهر بقى زخونه استاي زي بلو قطيف تكال كغبر زغل اي غبره ابز دغ زخونه ناي تغرينيا وداب يلن وداب زي لمو كل وكالو كاب اقولن زي كون تمكحت وصينا جن كسرح زغل نتهابف كمل زغل دحر تغرينيا وداب لو دحر تغرينيا ناي موداب عقم لو حجخ وداب لو حجسك وداب لو
كي تودبك جن بقى خمسة هيقات مني قال مال إذن ده مسيلك حلفنا ناي زي موسى ناي زي مدلاون كتدالو لك تدالي خاد حرص الحكا تزي قاتي مصبو جن هيقات مني كقاتم كأجدني بحرياوي استفلي تمكروز استفلي جغرافيا بنا أب حدا جغرافيا نقمت مزيوم السودان إثيوبيا جلسي أب حدا جغرافيا نقمت جغراف كأب بحلي جغراف بحلن كأم تحازلو جزء معراب نا إيرتراسي جزء معراب نا إيرتراس مبزحتي سبق ساقيمي تسب مستوى نا إسران زلو مستوى بيجام مستوى تماسا سالي هيوتي زلو تماسا سالي بحلي زلو تكبسا زلو مسنا إثيوبيا تماسا سالي بحلي زلو حجي أبكال بلانيت كم زلنا كال عقم خم زلنا مسيل كاز قرب كم بدنا قار حليفو نتحكينا شجر مفتح زغونا يكون thank you سيرا كو عاركين ابا خمس እንዳወዳና ይናኸመሪ እጅንታ ያኽብለካ ዘለ ቅድሚ እንታይ ክትብል ፀኒሕካ ሲ ተማ ብኤርትራ ዘሎ መራሕቲ ሰራዊት ኣብን ንሕዶም ትፈናት ክመፅእ ክእል እዩ እሱ ከምዘይመፅእ እንታይ ጋራንቲ ኣለና ወይ ብምንታይ ኢና ብርእሰ ተኣማንነት ክንዛረብ ንክእል ፀኒሕካ እሞ እጂ ቀንዲ ጠንቂ ኮይኑ ዘሎ ብሱዳን ከዓ ናይ ሕሜት እዩ ሕሜት ናቱ ናይ ምንጭ ናይ ቁጠባ ኣለዎ ነቲ ሰራዊቱ ባዕሉ ዝምውሎ ኤርትራ ከዓ ከምዚ የለን ከምዚ ተዘየሊሲ ሰራዊት ከም ትብሎ ናሕኩም ተገዲዱ ኣሎ ኮይኑ መሳርሒ ናይቶም መራሕቲ ሰራዊት ክኸውን ይኽእል ዶ ሕጂ እንታይ ድዩ መጀመርያ ሓደ ነገር ኢና ክንርድኦ ዘለና ነገርሲ ንሕናስ ኣብ ኤርትራ ዝኾነ ነገር ተወደብ ዋላት መንግስቲ ኢሉ ኣብ ስልጣን ዘሎ ተወደበ ይኮነ ሕጂቲ ኣብ ኤርትራ ዘሎ ሰራዊት ሞ በቃ ሰራዊት ተገደደ ሰራዊት እዩ ሕጂ ተኣዘዞ ዝፍጽም ነገር እዩ ሕጂ ንኣብነት ኣብዛ ዝሓለፈት ኩነታት ኣብዛ ናይ ትግራይ ዝነበረ ተርእናየቶም ተማሪኾም ዝበሃሉ ነበርሳት ስለምንታይ ናብ ትግራይ መፅኦም ዝፈልጥ ሰብ ኣይነበሮምን ነርና ኢና እውን ተበገስ ተባሂልካ ጥሒኻ ትኸይ ናበይ ትኸይድ እንታይ ስለምንታይ ትኸይድ ኣብቲ ቦታ ምስ በፃሕካ እዩ ዝሕበረካ ሕጂ ኣብቲ ቦታ ምስ በፃሕካ ስለ ዝሕበረካስ እቲ ኩነታት ንስኻ ንክትሓትት ድዩ ነዚ ነገር ነው ብካልእ ክትሓዛሉ ገለ ክትብል ኣይፍቀደካን ሕጂ እቲ ሰራዊት ከምዚ ዓይነት ሰራዊት እዩ ዘለና እዚ ከምዚ ዓይነት ሰራዊት ሲ ሓደ ሰብ ኣብ ሓንቲ ነገር ኣብ ሓንቲ ፀይቁሉ ንባዕሉ ክጠፍእ ይኽእል እዩ ሕጂ ንሕናስ እንታይ ኢና ኣብቲ ምስግጋር ናይቲ ስልጣን ሲ ንሕናስ እዚ ኣብ ሱዳን ዲ ኣብ ኢትዮጵያ ዘጋጥም ዘሎ እዚ ደወልስ ክንጥቀመሉ ኣለና እዚ ሲ ደወል ኢና ዓና ንሕናስ ክንዳሉ ኣለና ተዘይጋጠመ ፅቡቅ ንኸይጋጥም ግን ክትዳሎ ክትክእል ኣለካ ውሕጅ ከይመፅእኻ መንገዲ ውሕጅ ትፀርብ ሕጂ ኖ እዚ ናይ ሕሜት እዚ ናይ ቃውማ ናይ ሱዳን ናይ ሰራዊት ምስናህና ዘራኽብ የብሉን ዘራኽብ ዘይብሉ ክኾን ይኽእል እዩ ትሕቶ ግን ብረት ዝሓዘ ሰብ ግን ኩሉ ሓደ እዩ ታዝትኩሳ ሓውስ ሰብ እያ ትቐትል ንስኻ ከዓኒ ኖርማል ሲቪል ሰብ ንሓደ ብረት ዝሓዘ ሰብ እንታይ ክትገብሮ ትኽእል ኣብ ገዛኻ መፂኦም ኣብ ቅድሚ ስድራኻ ኣብ ቅድሚ ገለኻ ፀፍዑኻ እኮ ብረት ስለ ዝሓዝኦም ردهان هجي إذا أب نفسه أب جزء عند سبعتهم أو شاط سبعتهم وشاط ديها سخازي تدفروا أبو خازي أتوم كم كستاي مزحقهم أو تيهم نبديجز وصدقها نزقفوها سراوي طبعا نقول انتي جورس انتي ننفلت انتي كم تجورس نفلت أنا غيرين زخونة تقالوا سرار حد حر لعلي زخونة أكون أنت سرات ولا تمنجسي بزولو إيرتر حجي تودبي يكونن أم منجسي إيرترا أبز منجسي زولو دلو وجلة نو خمسة عينت جودلة تالو جودلة ذيك الرمالو إلو تزارب بسم أبتا هم دقاف ولا تفكرونه مدقاف كويت تفكرونه هم دقافوني زخلا هجي زون كلهم سبات ولا توم زدقوا فزولو ولا تأوش عد زولو سب أتزولو أسرار حنايت منجس جيجاهم زخوني زقبز خيد زولو خيدو خيدوس واجاك فلنا مخانو زي فلت سبيله حجي نتازل لا شجرجن كما يجرو خفت حق زارب عيدلني سلز فرح حجي إذا سب إذا فز فرح أنا حسب مستفاد حلو فرحم خاب زبان مستعلي يلوسي ده يقبر تاين فوق قال أي إذا نحنا بيننا بهيرنا بعالم نحنا تقرنياس لزخنا معبولاتنا سلطناتنا قلمله أوكي بهيركم كون خلنا بعالم زي أوكي بهيرنا حجي جن تجوقينا هنا قلنا نايم زرع مثل نايم قصاص مثل نايم حساب مثل نايم إخوانا مثل يبلنا وعندنا
ተጨቆይና ኢና ዘለና ሕጂ ሓደ مستفتحنا እንታይ ክንገብር ንኽእል ንፈልጦ የለን ኣብዚ መዓት ባህላዊ ዕንወት መዓት ማሕበራዊ ቁልውላው መዓት ቁጠባዊ ቁልውላው መዓት ፖለቲካዊ ሽግር ይጋጥምና ዘሎ ሕጂ እዚ ኩሉ ኣጋጢምና ስለ ዘሎ እንታይ ክገብር ይኽእል ሰብ ሕጂ ኣበይናይ ደረጃ ኩነታት ኣለና በቃ እንታይ ኢና ኣብ ሰብ ሕጂስ ኣብ ታሕተን ዓሌትነት ክስታይ ወሪዱ ዝዛረብ ዘሎ ንዓኻ እዚ ኩሉ ካብ ሰምዖ ነይረ ሓደ ካብ እስራኤል ካብ ዓዱን እስራኤል ተሰዲዱ ካብ እስራኤል ጀርመን ተሰዲዱ ካብ ጀርመን ዓዲ እንግሊዝ ተሰዲዱ ነብራኻ ሳይከላኸለሉ ኣብ ዓዲ እንግሊዝ ኮይኑ ሕጂ ማዕረኽ እንደዚህ ሰባት እንድሕር ኣለውና እንታይ ኮይና ኢና ንሕና ኣብ ሽግር ኣብ ሱዳን ዘሎ ኣብ ኢትዮጵያ ዘሎ ሽግር ከጋጥመና ዘይክእል እዚ ዝኾነ ውዳበ ይብልና ሕጂ ንሕና ፍሉያት ሰባት ኣይኮናና ኣብ ዓለም ከም ዝኾነ ሰብ ኣብ ዓለም ዘሎ ህዝቢ ካልእ በቃ ፍሉይ ነገር ይብና መላእኽቲ ይኮንና ናይ መላእኽቲ ናብራ ይነብርና ሰባት ኢና ግን በቃ ንዝመጽእ ሽግር ንኸይመጽእ ክንውደብ ክንክእል ኣለና ንሓና ስራሕሲ ተወዲብና ጸኒሕና ንዝመጽእ ሽግር ምምሕዳር ናብ ዝሓሸ ነገር መውሳድ ይምበር ነነ ሽግር ኣጋጥምን ኢልካ ኣሜሪካ ምጽናሕ ጌጋ እዩ ንሕና በቃ እዚ ዝበሃል ከምዚ ዝበሃል ነቲ መንእሰይ ሓላፍነት ንኸይወስድ በቃ ኢልና ሓደ ነገርሲ ሓላፍነት ከይወሰደ ኢዱ ጣሚሩ ንኽጸንሕ እቲ ዋጋ ሽዑ ከቢድ ዋጋ ንኽኸፍል ስለ ዝደለይዎ እምበር ስለዚ ሓልዩ ይኮነን ሕጂ እዚ መንእሰይ ክሓስቦ ዘለዎ ግን ሽግር ኣጋጥምን ኢልካ ኮፋይት ይብለና በቃ ተወደብ እንተ ተወዲብካ ሽግር ተዘይጋጠመ ጽቡቕ እንተጋጠመካ ነቲ ሽግር ተወዲብና ጸኒሕና ጥሓኽና መሓድሮ ንኽእል زي هولن ثانك يو ود ما يلعركي نباخم لسام مترشتا زخونه كتبلو دلتلي كتبلو مو داري سيراك زخونه تلي وسمينا باخن عقل يا حج انتاينا بز كنزارب صنحنا سي اتي نحناس اب حدا جغرافي مزون كنبلو صنحنا هاغرات اب حدا جغرافينا زلنا كابوم زتفدي اودادبا زتفدي بقعات يبلنا فلتيو ባህሪያት ናይዘን ሀገራት ይፋላሉ ኤርትራ ኢትዮጵያ ሱዳን ፍልል ያለው ባህሪያት ናይዘን ሀገራት ይፋላሉ ግን ኣብቲ መሰረታው ግን ኣብቲ ኣብ ሓደ ኣበናይ ስርዓት መንግስቲ ካንፃ መንግስቲ ምህናፅ ዘይተዓወተ እቲ መንግስቲ ምህናፅን ዘይጀመረኦ ሀገራት ሕጂ እዚኦም ሰባት ኣብዚ ኤውሮፓ ዝገለኮ ስልጣን ኖርማል ዝስተጋገር ትካላት ስለ ዘለዎ እዩ በቃ ስልጣን ከመይ ዝስተጋገርሲ ፍሉጥዩ ዝተሃንፀ سرعات هلو بس سرعات تختيل كأ سلطان تسقاقر حجي أبز عدنا قل كم يجير كسلطان تسقاقر زفلت يلا حجي أب حد أب حجي سي أب شجر كم زلنا كمان كردانا له حجي ساب شجرينا زلنا نزلنا يدحر 5 صبق تردي كاجن بقى صبق على خا زمت شجر كأي رأي كان يزلنا قل إذا حجي زلنا يو شجر دحر إسياس بزخف من قد يخمص بزخف نزانا إسياس بسنك إسياس فتر هاقف تصبيس بزحته نزها هاقف زي أتتكي ممسي أبتزبي معات شجر كم زودل ودابيتات بزحته حجي نحنا نزي أبسودان حجسي معات إدوم هاقرات أو ربحان كأتوا ربحان كرقاقصة زفتنا الزلوا معات متتوز قبرا زلواس توم سودانويان زخونة تكال سلازي نمبرهم ولا نايتانا هاقراو سراويتسي حتى هاقراو تكال كوينا سلازي سنحدي أب إرتراخ يلان زي يلان بتئزاز بغزصر بقلب بمفرح زخيد ستايل لك سوغاب بزلاق لك العينة كايدا يكون حجي إذب سودان زلو خنس مرة لازل ناسي إذب سودان إثيوبيا أب ليبيا زكاة مس أبانا كقاتم سي عبد تقول يزلو هذا حجة من قبل زلنا جن تام مودا بن تام أمارات تتبه لي ولانزيا مودا زي أخبر زلي عيدا ثانك يو ود ما يلعركي سيراكو نصها مودة زخونة كتبلوت دلت الليكا تبلو مو من الباشر حتى كازو قبوز رسعكو تولي باخنا عزو اوكي بقى نمتقلالو سينتايو نحنا اب عالم كم دخون اب عالم زلو حزبينا سباتينا كم دخون سباتينا ملأخت كنا دخون سكرو دولوس سيزي اب إرترا حيال ودابلو
تنحنا هاجراو قوماس نخوم اي فقدني قال ملخ نبل يبلنا حجي تا حنت زلاس كذا عينت شجر ناس دول تردي ناس توديبنا اينا نتشجر كنصغرو نخيل هلايتي حدا كنردو زلنا عبي نجر كان انت ايش بقندس ابي ارفع وعلون يبلنا وعل يبلنا ዛ ዛ هاجرسي በቃ ምክንያቱስ ተቆንዱ ብዙሕ ነገር እዩ ተዓፂ ዘሎ ኣብ ኤርትራ ወላ ውዕሉን የብልናን ኣበየናይ ስርዓትና ወላ ዝቕፅል ድሕርቲ እስያ ዝፍጠር ሃዋፍስ ኣበየናይ ስርዓትና መንግስቲ ክነሃንፅ ከማ እንታይ የብልናን ውዕል የብልናን ኩሉ ከዓ ርኢና ኢና እዚ ናይ ምልኪ ስርዓት ዲና እዚ ናይ ምስልምና ስርዓት ገለስ ኩሉ ርኢና ኢና እዚ ናይ ምስልምና ስርዓት ሱዳን ተሪፋ ነይራ ኣብ ሱዳን ከማ እንታይ ይገብር ኣሎ ኣብ ኩሉ ዓለማት ብትንትንትንትን ሕጂ እናት ሓንቲ ክንሓስባ ዘላትና በቃ ሕጂ ኣብዛ ሕጊ እንዳባና ኣብዛ እንዳባና ስርዓት መንግስቲ ክንሃንፅ መታን ክንውደብ ኣለና በቃ ንትሽዑ ነቲ ዝመፅእ ሽግር ከማን ክነመሓድሮ ኢና ኣሸጋሪ ይከውን እንድሕር ተወዲብና እንተዘይተወዲብና ግን ኩሉ ነገር ካብ ቁጥጥርና ወፃኢ ክኸውን ከቢድ ዋጋ ከዓ ክንከፍል ኢና እዚ ዘይተርፍ ነገር ስለዚህ ታ በቃ ነቲ ሽግር ተወዲብካን ጥራሕ ኢኻ ክትሰግሮን ክተመሓድሮን ትኽእል እምበር ኢድካ ጣሚርካ በቃ ወላ ሓንቲ ትገብሮ ነገር የለን ኢድካ እንተጣሚርካ በቃ ትኹነታት ምስ ተፈጥረ ዳንታ ክትከብ ሽግር ምስ ተፈጥረ ዳንታ እንታይ እንዳበል ከመይ ኢልካ ክትመሓድሮ ስለዚህ ከምዚ ቆልዓዊ ኣረኣያ ክህልወና ይብሉና ኣብዚ በቃ ንሕና ኣብ ሓደ ከባቢ ዘለና ኣብ ሓደ ጂኦግራፊ ነብር ሓደ ዓይነት ሽግር ዘለና በቃ ሰባት ኢና ን30 ዓመት ን40 ዓመት ብዲክታተራት ተረጊፁ ጸኒሑ ምስ ፈነኻዮሲ እንታይ ክገብር ከም ዝኽእል ፍሉጥ ነገር ለዚ ካልኣይ ተወሳኺ ንህዝቢ ሱዳን በቃ ሰላም ከውርደሉ እየና ንምነ ንሕና ምክንያቱ መዓት ተመሲሑ ዘይድረር መዓት ድኻ መዓት ክስታይ ዘለዎ ብፀገቡ ሰባት ክናወፅ ታ ሽግሩን ታ ድኹነቱን ሒዙ ከማን ታ ወፊሩ ከይኣቱ ብከም ዝፀገቡ ክናወፅ ክትርኢ ከለኻስ ብጣዕሚ ኣሸጋሪ ብጣዕሚ ፀገም እዞም ሰባት እዚኣቶም ን50 ዓመት ን30 ዓመት ኣብ ስልጣን ሸንኮለላ ኣቢሎምና ዝኾነ ነገር በቃ ዝኾነ ጠቅም ፍረ ነገር ከይፍርዩ ዓዋልሱ ኢሎም እልፊ ደቂ ሰበይቲ ናብ ስልጣን መፅኦም ብዋጋ ደቆም ዝፃወቱ ዓንዛራት ሕጂ እዚኣቶምሲ ካብዚኦምሲ በቃ ነቲ ህዝቢ ሱዳንሲ ካብዚኦም ኣገላጊሉ ሰላም ክወርደሉ ንምነ ቴንክ ዩ ሲራኮ ከምኡ ካ ወዲ ማይል መንእሰይ ነዚ ዝገብሮ ዘለኹም ፃውዒ ሰሚዑ ናይ መፃኢ ወሳኒ ክኸውን የምነ ናይ ሎሚ ፃኒሒትና ዝወዲና ኣለና ይቐኒ ኣለይ